ساعات شعت مشت كوينو زيناوي مسنادونا نفلمو لنا ز خبركن تخطاتلتنا كما يتمسيو نلومي سولست شعت حمل استدالو زيناتات وشتن وصان حزنا لكم قريبنا لنا نمكتتالكم بخبر زقدم افرم قدي بقندي ارست زينا خافلم بريزيدنت إسياس أفورقن بريزيدنت حسن شيخ محمودن ኣብ ክልታው ዝምድናን ሓበራዊ ኣገዳስነት ኣብ ዘለዎም ጉዳያት ዘትዮም ሚኒስትር ዑስማን ሳልሕ መልእኽቲ ፕሬዝደንት ኢሳያስ አፈወርቂ ናብ ሱልጣን ዑማን ኣብፅሖም ቢንያም ግርማይ ሎሚ ኣብ ዝተኻየደ 10 መድረኽ ቱር ዲ ፍራንስ ካልኣይ ተርታ ወፂኦም نيتو نا هجراوت ستان رجعتن زرق نتفتات يكايد كم زلو تشاينا وقيسا أب وشمت كازا زلاغ مقرات توقسي كم زي قبل قدما مستر بنيامين نتانياهو حبيرو روسيا بزكايرتو دبداب سلست غابتي ناب يوكرين سلاك سرعة رادار أمريكا كم زعنو التقليتا بريزيدنت سوماليا حسن شيخ محمود تمالي مس بريزيدنت إسياس أفورقن أب كلتاو زمدنان حبراو قداس نزلو خالق قدياتن دحر زكاير وزته لومي اب ساعتات نغو اب إيرترا نسلطنو زلو أبالات حيل أير سوماليا بسيحوم ጋዜጠኛ ሰላሐዲን ሁሴን ዘዳለው ተስተሎ ሚካኤል ሐድጉ ከቅርበልናዩ ፕሬዝዳንት ኢሳያስ አፈወርቅን ፕሬዝዳንት ፌደራላዊት ሪፐብሊክ ሶማሊያ ሐሰን ሼክ ማሕሙድን ትማላብ ሰዓታት ምሸት አበደራሽ ሀገር ርክብ አካይዶም ክልቲኦም መራሕቲ ኣብ ርክቦም ኣብ ምምዕባል ክልታው ዝምድናን ምትሕጋዝን ከምኡውን ሓበራዊ ገዳስነት ኣብ ዘለዎም ጉዳያት ብዕምቆት ዘትዮም ኣብቲ ርክብ ፕሬዝዳንት ኢሳያስ ታሪኻዊ ዝምድና ኤርትራን ሶማልያን ንክልቲኡ ህዝብታት ብዘርብሕ ኣብ ክልሉ መድያት ብሓፈሻ ፖለቲካዊ ፀጥታዊ ወተሃደራዊ ቁጠባዊ ባህላውን ማሕበራውን መድያት ድማ በቐንዱ ምሕያሉ ኣገዳስነቱ ልዑል ከም ዝኾነ ገሊፆም ፕሬዝዳንት ፌደራላዊት ሪፐብሊክ ሶማልያ ሐሰን ሼክ ማሕሙድ ኔሪና ኣብ ዝሃቦ ሓበሬታ ኤርትራ ከም ኣካል ደገፋ ንህዝብን ሃገርን ሶማልያ ኣብ ዳግመ ህንፀት ሃገራዊ ሰራዊት ሶማልያ እትገብሮ ዘላ መቕሉል ኣበርክቶ ሞጊሶም ሎሚ ኣብ ሰዓታት ንጎ ድማ ፕሬዝዳንት ፌደራላዊት ሪፐብሊክ ሶማልያ ሐሰን ሼክ ማሕሙድ ብፕሬዝዳንት ኢሳያስ አፈወርቂ ተሰኒዩ ኣብ ማእከል ስልጣን ሓይሊ ኣየር ኤርትራ ንስልጥኑ ዘለዉ ኣባላት ሃገራዊ ሰራዊት ሶማልያ በፂሖም ፕሬዝዳንት ሐሰን ስልጠንታ ኣብ ዝሃቦ መግለጺ መሰረት ዘመናዊ ሓይሊ ኣየር ሶማልያ ከም ምዃኑ መጠን ሓላፍነት ዳግመ ትንሳኤ ናይቲ ኣቐዲሙ ብደረጃ ዞባ ዝና ዝነበሩ ሓይሊ ኣየር ሶማልያን ምዕቃብ ሓድነት ሶማልያን ኣብ እንግድዖም ከም ዝኾነ ብምግንዛብ ብህዝብን መንግስትን ኤርትራ ንዝተራሕወሎም ናይ ስልጠና ዕድል ብግቡእ ተጠቒሞም ድልውነቶም ከረጋግጹ ትጽቢት ህዝብን ሃገርን ከም ዝኾነ ኣብሪሁም ፕሬዝዳንት ሐሰን ኣስዒቡ መንግስትን ህዝብን ኤርትራ መስርሕ ህንፀት ሃገረ ሶማልያ ብፍላይ ድማ ህንፀት ዘመናዊ ሓይሊ ኣየር ንዝገብሮ ዘለዉ ኣበርክቶ ምስጋና ኣቕሪቦም ኣብታ ኣጋጣሚነት ስልጠና ዝመርሑ ዘለዉ ንፕሬዝዳንት ኢሳያስን ፕሬዝዳንት ሐሰን ሼክ ማሕሙድን ሰልጠንቲ በፂሖሞ ብዛዕባ ዘለዎ ደረጃ መግለፂ ሂቦም ኣብ ኤርትራ ናይ ስራሕ ምብፃሕ ንፍፃም 7 ሓምለ ፍርቂ መዓልቲ ኣስመራ ዝኣተወ ፕሬዝዳንት ፌደራላዊት ሪፐብሊክ ሶማልያ ሐሰን ሼክ ማሕሙድ ዑደቱ ዛዚሙ ሎሚ ኣብ ሰዓታት ቅድሚ ቀትሪ ተፋንዩ ሚኒስተር ጉዳያት ወፃኢት ዑስማን ሳልሕ ትማል 8 ሓምለ መልእኽቲ ፕሬዝደንት ኢሳያስ አፈወርቂ ናብ ሱልጣን ዑማን ሃይሰም ቢን ጣርቅ ኣብፅሖም መልእኽቲ ፕሬዝደንት ኢሳያስ ኣብ ምድንፋዕ ክልታው ዝምድና ዘተኮረ እዩ ኣብቲ ኣጋጣሚ ሚኒስተር ዑስማንን መዘንኡ በድር አልቡስዒድን ኣብ ዝገበሮ ርክብ ክልታው ዝምድናታት ንምዕዛዝ ክካየድ ኣብ ዘሎ ስራሓት ከምኡውን ኣብ እዋናዊ ዞባውን ኣህጉራውን ጉዳያትን ምዕባሊኡን ዘትዮም ክልቲኣቶም ሚኒስተራት ብተወሳኺ ትርክብ ኣብ ምምዕባል ዲፕሎማስያዊ ዝምድና ኤርትራን ዑማንን ኣገዳስ ስጉምቲ ከም ዝኾነ ተረዳድዮም ኣማደ ጮንፈር ዞባ ዓንሰባ ካብ 2018 ክሳብ 2023 ዝተዘርግሐ ናይ 5 ዓመታት ስትራቴጂያዊ ውጥን ስራሕ ዝገምገመ ርክብ ምስ መሻርክቲ ኣካላት ኣካይዶም ንጸብጻብ ወኪል ኤሪና ሃብተገርግሽ ተስፋ ማርያም ያዕቆብ ገብረትንሳኤ ከቕርበልና እዩ
هامالئ ጨንፈር ዞብዓን ሰባ ማሕበራዊ ቁጠባዊ ፖለቲካዊ ባህላውን ልምዓታውን መድያት ደቂ ኣንስትዮ ኣብ ምምዕባር ዘተኮረ ካብ 2018 ክሳብ 2023 ንዝተዘርግሐ ናይ 5 ዓመት ስትራቴጂካዊ ውጥን ስራሕ ዝገምገመ ርክብ ብ4 ሓምለ ኣብ ከተማ ከረን ኣካይዱ ኣብቲ ምስ መሻርክቲ ኣካላት ዝተኻየደ ርክብ ንገስጋስ ዝተሰላሰለ መደባት ውፅኢቱን ዝነበረ ብድሆታትን ዝነጽር ብኣሃዛት ዝተሰነየ ጸብጻብ ቀሪቡ ፕሬዚደንት ሃማድአ ወይዘሮ ተኸኣ ተስፋ ሚካኤል ሕቶ ደቂ ኣንስትዮ ሕቶ ሕብረተሰብ ስለ ዝኾነ ተረአንን ተሳታፍነተንን ኣብ ኩሉ መድያት ክብ ብምባል ኣፍራይነተን ንኽዓቢ ኩሉ ኣካል ሕብረተሰብ ኣብ ጎነን ክኸውንን ክትሓገዘንን ኣተሓሳሲባ ኣብ ፖለቲካዊ ውዳበ ደቂ ኣንስትዮ 7.5 ሚእታዊት ዕብየት ከም እተመዝገበ ዝጠቐሰት ፕሬዚደንት ሃማድአ ደቂ ኣንስትዮ መነባብሮአን ንኽመሓየሽን ኣፍራይነተን ንኽዓብን ውዳበአን ክሕይልን ኣብ ኣካዳምን ሞያን ተወዳደርቲ ክኾናን ተላብያ ዋና ዳይሬክተር ክፍሊ ማሕበራዊ ኣገልግሎትን ኣቦ ወንበር ኮሚተ ምምዕባል ደቂ ኣንስትዮን ዞብዓን ሰባ ኮሎኔል ተስፋጽዮን ግርማይ ብግድኡ ኩሉ መድያዊ ምዕባለ ደቂ ኣንስትዮ ምርግጋጽ ምስ ውህልል ብድሆታት ደቂ ኣንስትዮ ዝግበር ግጥም ስለ ዝኾነ ኣብ ሓጺር እዋን ብቐሊሉ ዝብጻሕ ከም ዘይኮነ ብምግላጽ ኩሉ ኣካል ምትሕባሩ ከዛይድ ተላብዩ ኣብ መወዳእታ ተሳተፍቲ ኣብ ጉዳይ ትምህርቲ ዕቱብ ምክትታል ክግበር መርዓ ትሕቲ ዕድመ ንምውጋድ ብዝሓየለ ክስራሕ ከምኡውን ጠንቂ ዘይምስታፍን ምቁራጽን ካብ ማእዲ ትምህርቲ ተለልዩ ክፍወስ ዝብልን ካልእን ለበዋታትን ርእቶታትን ሂቦም ኣብ ማሕዳሪ ዞብዓን ሰባ ኣምባሳደር ዓብደላ ሙሳ ኣብ ዝሃቦ መዛዝም ቃል ኤርትራውያን ደቂ ኣንስትዮ ኣብ ኩሉ መድያት ንዝገብርኦ ዘለዎ ኣበርክቶ ድሕሪ ምሙጋስ ሃማድአ ኣብ ምምዕባል ደቂ ኣንስትዮ ዘካይዶ ዘሎ ጻዕሪ ኩሉ ክድግፎን ክሳተፎን ተማሕጺኑ ኣብ ንኡስ ዞባ ፍዓበት ብተሳትፎ ኣባላት ሓይልታት ምክልኻል ኣድማዒ ወፈራታት ምዕቃብ ማይን ሓመድን ይሰላሰል ኣሎ ዕላማት ምስራሕ ከትርታት ዛላታት መእለይ ውሕጅን ዓግማትን ዘጠቓልል መደብ ንከተማ ፍዓበት ካብ ሓደጋ ውሕጅ ንምክልኻል ከምኡውን ሰፊሕ ናይ ሕርሻ መሬት ብመስኖ ንምልማዕ እዮም ዛጊታ መዓልቲ ኣስታት 1,000 ጉልበት ሰብ እናተወፈረ ኣብ ውሽጢ 15 መዓልታት ን80 ሄክታር ብመስኖ ዘስቲ መእለይ ውሕጅን ዓግማትን ከምኡውን 7200 ሜትር ኪብ ከትርታት ከም ተሰርሐን እቲ መደብ ይቕጽል ከም ዘሎን ነቲ ስራሕ ዝከታተል ዘሎ ክኢላ ምዕቃብ ማይን ሓመድን ልምዓት መስኖን ኣቶ ዑስማን እድሪስ ኑር ገሊጾም ኣብቲ ስራሕ ዕለታዊ 800 ኣባላት ሓይልታት ምክልኻል 100 ሓረስቶትን 50 ጽምዲ ኣብዑርን ይሳተፉ ከም ዘለዉ ወኪል ኤሪና ሓቢሮም ተሳተፍቲ ብዝሃቦ ርእይቶ ጎኒ ጎንቲ ዘሰላስልዎ ዘለዉ ዕማም ሃብታም ተመክሮ ይቐስሙ ከም ዘለዉ ብምግላጽ ንተመሳሳሊ መደባት ድልዋት ምህላዎም ኣረጋጊጾም ኣብ ንኡስ ዞባ ዓሰብ ልዕሊ 200 ኣባላት ውዳቤታት ሃማመተ ዝኾኑ መንእስያት ተምሃሮ ኣብ ንኡስ ዞባ ደቡብ ደንካልያ ናብ ዝርከብ ልምዓታዊ ቦታታት ዑደት ወዲቦም ሓላፊ ሃማመተ ኣብቲ ንኡስ ዞባ ዓሊ ኣሕመድ ሓጁ ንኤሪና ብዝሃቦ ሓበሬታ ተምሃሮ ብዘይካቲ ኣብ ኣብያተ ትምህርቲ ዝረኽቦ ኣካደምያዊ ፍልጠት ኣብ ዝተፈላለየ መድያትን ኣፍልጦምን ንቕሓቶምን ክዓብን ክሰፍሕን ስለ ዘሎ እቲ ዑደት ኣገዳሲ ከም ዝኾነ ገሊጾም ተሳተፍቲ ብወገኖም ብመገዲ ተወዲቦም ዘካየድዎ ዑደት ዘይፈልጥዎም ዝነበሩ ቦታታትን ታሪኽን ክፈልጡ ከም ዝኽኣሉ ሓቢሮም ኣባላት ኩባንያ ህንፀት ኣባይትን ልምዓትን ሰዋት ትሕዝቶ ሃገራዊ ባንክ ደም ንምስሳን ብዝወሰድዎ ወለንታዊ ተበግሶ ሎሚ 9 ሓምለ 80 ክረፂት ደም ለጊሶም ኣብ እዋን ክራማት ምስ ምዕፃው ኣብያተ ትምህርትን ኮሌጃትን ወፍሪ ምእካብ ደም ኣብ ሚኒስትርታት ከም ዝካየድ ዝሓበረ ኣብ ሃገራዊ ባንክ ደም ሓላፊ ክፍሊ ወፍሪ ምእካብ ደም ነርስ ዕቁባ ሚካኤል ዮሃንስ ኣባላት ኩባንያ ህንፀት ኣባይትን ልምዓትን ሰዋ ንዝወሰድዎ ተበግሶ መጊሶም ሜዲካል ዳይሬክተር ሃገራዊ ባንክ ደም ዶክተር ዮሃንስ ተኸስተን ኤሪና ብዝሃቦ ሓበሬታ ትካላት መንግስቲ ብሓፈሻ ኩባንያታት ድማ ብፍላይ ኣብ ክራማት ብዝልግሶ ደም ኣብ ትካላት ጥዕና ዝርአ ዋሕዲ ከም ዘየለ ብምጥቃስ ኣብ ቀዳማይ መንፈቕ ናይ ዝሓለፈ ዓመት 6,000 ዝነበረ ቁፅሪ ለገስቲ ሎሚ ዓመት ናብ 8,000 ክብ ከም ዝበለ ኣረዲዮም ለገስቲ ብወገኖም ኣገዳስነት ልግሲ ደም ብምግንዛብ ሸቶታት ባንክ ደምን ሃገራዊ ማሕበር ወለንታውያን ለገስቲ ደምን ንምዕዋት ኣብ መጻኢ ብጥርኑፍ ዘካይድዎ ልግሲ ደም ብዝለዓለ ቁፅሎ ድልዋት ምዃኖም ኣረጋጊጾም ኣባላት ሓይልታት ምክልኻል ኤርትራ ጎኒ ጎኒ መደባት ህንፀትን መኸተን ኣብ ስሩዕ ናይ ልግሲ ደም መደባት እውን ከም ዝሳተፉ ዝፍለጥ እዩ ኣብ ናይ ሎሚ ዓመት ቱር ዲ ፍራንስ ብዘመዝግቦ ዘሎ ዓወት
ኢንተርማርሼ ዋንቲ ኤርትራዊ ተቀዳዳማይ ቢንያም ግርማይ ሎሚ ብዝተኻየደ 10 መድረክ ካልኣይ ተርታ ሒዙ ውድድሩ ዛዚሙሎም ቢንያም ኣብዚ 187.3 ኪሎ ሜትር ዝሸፈነ መድረክ ኣብ ሰዓት ብገምጋም 43.2 ኪሎ ሜትር እናተሓንበበ እዩ ምስ ሓያላት ተቀዳድምቲ ተወዳዲሩ ብ4 ሰዓት 20 ደቂቃን 6 ካሊኢትን ካልኣይ ደረጃ ብምሓዝ 30 ነጥቢ ሓፊሶም ብዘይካዚ ቢንያም ኣብ መንጎቲ ውድድር ኣብ ዝነበረ ናይ ነጥቢ ቅፅበታዊ ውድድር እውን 4ይ ተርታ ብምሓዝ 13 ነጥቢ ክረክብ ክኢሉሎም በዚ ካብ 10 መድረኻት ብድምር 267 ነጥቢ ብምውህላል ነታ ኣብ 5ይ መድረክ ዝሓዛ ቀጠልያ ማልያ ክዕቅባ ክኢሉሎም ኣብዚ ናይ ሎሚ መድረክ ቀዳማይ ተርታ ዝሓዘ ቤልጂማዊ ጃስፐር ፊሊፕሰን ብ193 ነጥቢ ካልኣይ ተርታ ክሕዝ እንከሎ ጆናስ አብርሃምሰን ብ107 ነጥቢ ኣብ ሳልሳይ ተርታ ተሰሪዑሎም እዚ ከምዚ ኢሉ እንከሎ ኤርትራዊ ተቀዳዳማይ ክልም ኣስታና ሄኖክ ሙሉብርሃን ሎሚ 9 ሓምለ ብዝተኻየደ ሳልሳይ መድረክ ዙር ኪንጃይ ሌክ ካልኣይ ደረጃ ብምሓዝ ውድድሩ ፈፂሞም በዚ ውፅኢት እዚ ብግዜ ማኑኤል ብ10 ሰዓትን 7 ደቂቕን 11 ካሊኢትን ክመርሕ እንከሎ ሄኖክ ድማ 12 ካሊኢት ድሒሩ ይስዕበሎም ንዕረፍቲ ብሃገሩ ዝቐኒየ ሄኖክ ንማልያ ኣንበሳ ዓቐብ ብ16 ነጥቢ ካብ እስጳኛዊ ማሪዮ አፖሪቺዮ ተቐቢልዋ ኣሎም ሄኖክ ዝሓለፈ ዓመት ነዚ ውድድር ተዓዊትሉ ከም ዝነበረ ዝዝከር እዩ كبراتن كبرانن سعب زيناتات هاجرات وصاي نمكتتالكم دقيمة بخبري اعدمكم كيدان سمين أتلانتيك نيتون أهجراو ستان رجعتن زرق نتفتات هيكايد كم زلو حزبات ريبابليك تشاينا وقيسا تقيدان بفلايا بأوروبان إيسيا باسفيكن زخطولو زلو نايزحو الكويناتات تحساسبا ጸጥታዊ ቅልውላዊ ይፈጥር ከም ዘሎ ሚኒስትሩ ጉዳያት ወጻኢ ቻይና አረዲዮም ኔቶ ምስ ጃፓን ደቡብ ኮርያ አውስትራሊያን ኒውዚላንድን ጸጥታውን ወተሃደራውን ናይ ምትሕጋዝ ውዕል ንምኽታም መዲቡ ከም ዘሎ ዝጠቐሰ እቲ ሚኒስትሪ ተግባራውን ተቆይኑ ነቲ ጸገም መሊሱ ከም ዘጋድዶ አጠንቂቖም ትውዕል ካብ 9 ክሳብ 11 ሓምለ ኣብ ከተማ ዋሽንግተን ኣብ ዝካየድ ዋዕላ መራሕቲ ሃገራት ኔቶ ክፍረም ከም ዝኽእል ይዝእመት ዘሎም كيدان سمين أتلانتيك نيتو أبيسيا باسفيك هلاو نموحاد صعوق وتهدرون ديبلوماسيون زمتخ كايد مصنحوز فلتيوم أمريكا بريطانيا بكلتشان عسران حدن مس أستراليا زخطو مصد تاوعل أكال نايتي من قصاص مخانو دمات صبصابات يردوم اتينا أستراليا زي ترغاق أصوار نمعتاق زركبو سمع كاب تشاينا روسيان زعام السلا هاجرات ترير تقاومو خقطمو صنح اللهم أب وشمت كازا من قرات تقسين مقبار زخل سممع إسرائيل داقماي دبداب كتكايد زفكت كخون كم زلو قدماء منستر بنيامين نتانياهو حبيروم من قصاص حماس من قرات تقسخ تكبر أمريكان زغربت أمام خمس قبلو دحر محباريو قدماء منستر بنيامين نتانياهو نزي من لا شي بظلوم مجلس قدماء منستر نتانياهو إسرائيل نسممع من قرات تقسي قرب النت كم زي بالله زنت سرمخان دما مع كنا زيناك آليحن وشمت كازا مقرات تخصخ جبر بمنقودنة أمريكا قطر نجبسن ككات صنحة تدقاقامي فتنة خفش المصنحة صبصابات يردوم إسرائيل من قصاص حماس كي تدمسس دبداب كم زي تقوارص بمحبار نأمامه مقرات تخصي كتنصق مصنحة زحبريوم تهاجر كاب ورحي تكمتي خلتشن عسران سلستنا وشمت كازا تكايد بزلا وتهدر وسرحيت زاقيت العلي سالسان شمون تنجح سبات كقطلهم كله أستاد 9 شهد ما غسلام زي كازي بتبسف حمل كعز قصل زل سرعيت درجة ملا حزبي وشمت كازا كم تمزابله صبصوات يتوصون روسيا تمالي شمون تحمله بزكايرو تدبداب سلستخابتي ناب يوكرين استلاك زمناو سرعة رادار أمريكا خمزعنو التحبيرا بتفتصام 10 وصات نياتات كيلاتا أصوار كم تقتلون منستر من كالقار روسيا أفليت اللهم روسيا ناب يوكرين استلاك أصوار هاجرات معراب كتعنو ناي فيلم آخم زي كونيوم صبصابات تقسم منستر مكالقار روسيا نهاجورو نمتكع ناب يوكرين زل آخني أصوار دقف إلى ما خمس قورو دقيمو أتنقي غلام هاجرات معراب نيوكرين زقورو وتهدراو دقف ميزان حيلي ناي تخوينات كقير كام زي كالي كيلاتات يحبرون ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ሓደጋ ምፍራሳን ጸላሊዎ ከም ዘሎ ተገሊጾም እዚ ተሓበረ ካብቲ ውድብ ኣባልነተን ዝሰሓባ ኒጀር ማልን ቡርኪና ፋሶን
ክምለሳ ንዝቐርበለን ጻውዒት ድሕሪ ምንጻገን እዮም መራሕቲ ኣባል ሃገራት ብ7 ሓምለ ኣብ ናይጀርያ ብዘካየድዎ ኣኼባ ምውፃእ ናይዘን 3 ሃገራት ነቲ ዞባዊ ውድብ ኣብ መድያት ቁጠባን ጸጥታን ብኣሉታ ከም ዝጸለዎ እዮም ሓቢሮም እቲ ውድብ ዳግመ ውዳቤን ዓመታዊ 2.6 ቢልዮን ዶላር ቁጠባዊ ዓቕምን ከም ዘድልዮ ዝጠቐሱ እቶም መራሕቲ እዚ ስጉምቲ እዚ ንዓቕሚ ኣባል ሃገራት ብኣሉታ ከም ዝጸልዩ ኸኣ ረዲኦም ማሊ ኒጀርን ቡርኪና ፋሶ ነቲ ካብ ዝምስረተ ኣስታት 50 ዓመታት ኣቑፂሩ ዘሎ ውድብ ኣብ ቁጠባዊ ይኹን ጸጥታዊ ገስጋስን ዝተጻወቶ ተራ ከም ዘየለ ብምውቃስን ኣባልነተን ስሒበን እቲ ዞባዊ ውድብ ኣብ 3 ሃገራት ድሕሪ ዝተኻየደ ዕልዋታት እገዳ ከም ዝወሰነለንን ንኣባልነተን ከም ዝወንዘፎን ዝዝከር እዩ ቁጠባዊ ውድብ ምዕራብ ኣፍሪካ ማለት ኤኮዋስ ኣብቲ ዞባ ግዳማዊ ምትእትታው ንምግታዕ ክሰርሕ ከም ዘይጸንሐን 3 ሃገራት ዝወቕሳ ማሊ ኒጀርን ቡርኪና ፋሶን ግዳማዊ ምትእትታው ብምቅዋም ኣብ መሬተን ዓስኪሩ ዝጸንሐ ሰራዊት ፈረንሳን ንረብሓታታ ዝነጥፋ ትካላትን ክወፁ ከም ዝወሰና ዝፍለጥ እዩ ኣብ ሩስያ ናይ 2 መዓልታት ውዕደት ዝፈጸመ ቀዳማይ ሚኒስትር ህንዲ ናሬንድራ ሞዲ ትማሊ 8 ሓምለ ምስ ፕሬዚደንት ቭላድሚር ፑቲን ተራኺቡ ኣብ ምምዕባል ቁጠባዊ ዲፕሎማስያውን ወተሃደራውን ዝምድናታት ተዘራሪቦም ብዘይካዚ ኩናት ዩክሬን እውን ኣብ ትርክብ ከም ዛዕባ ከም ተላዕለ ማዕከናት ዜና ቃሊሐን ቀዳማይ ሚኒስትር ሞዲ ድሕሪ ምውላዕ ኩናት ዩክሬን ፈለማ እዋን ኣብ ሩስያ ዑደት ይፍጽም ከም ዘሎ እዮም ጸብጻባት ዝጠቕሱ ገለ ካብቲ ኣብ እዋን ኩናት ኣሜሪካን ኢራቅን ዝተዘምተ ጥንታዊ ቅርስታት ኢራቅ ናብ መበቆል ዓዱ ከም ተመልሰ መንግስቲ ኢራቅ ኣፍሊጦም ዝበዝሐ ካብቲ ቅርስታት ኣሜሪካ ኣብ ዓመት 2003 ኣብ ኢራቅ ድሕሪ ዘካየደቶ ኩናት ዝተዘምተ ምዃኑ ዝገለጹ ሰመዝቲ ሃገር ትማሊ 8 ሓምለ ንምርኢት ከም ዝቐረበ ኸኣ ረዲኦም እዚ ከምዚ ኢሉ እንከሎ ተዘሚቱ ኣብ ኣብያተ መዘክር ጃፓንን ስዊዘርላንድን ዘሎ ቅርስታት ሃገሩ ንምምላስ ኣብ ስምምዕ ተበፂሑ ከም ዘሎ መንግስቲ ኢራቅ ገሊጹሎም ኣሜሪካ ኣብ 2003 ዓመተ ምህረት ኣብ ኢራቅ ዘካየደቶ ኩናት ኪኖቲ ዘውረዶ ሰብኣዊ ክሳራ ኣብቲ ሃገር በቐሊሉ ክፍወስ ዘይክእል ጸጥታዊ ባህላውን ማሕበረ ቁጠባውን ቅልውላው ከም ዘስዓበ ጸብጻባት ይጠቕሱ ኣብቲ ሃገር ኣብዚ እዋን እዚ ኣስታት 2500 ወተሃደራት ኣሜሪካ ተዋፊሮም ከም ዘለዉ እዩ ዝግለጽ ኣብ ሰፊሕ ክፋል ደቡብ ኤስያ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ወሪዶም በዚ መሰረት እዚ በቲ ተፈጥራዊ ሓደጋ ኣብ ህንዲ ልዕሊ 60 ሰባት ክሞቱ እንከለዉ ኣስታት 2.4 ሚልዮን ካልኦት ብኣሉታ ከም ተጸልኡ ክግለጽ እንከሎ ኣብ ኔፓል ድማ ብውሕዱ 14 ሰባት ሞይቶም ብዘይካዚ ኣብ ባንግላዴሽ ልዕሊ 2 ሚልዮን ሰባት ብኣሉታ ክጽለዉ እንከለዉ ኣብ ትሕቲ ቅርጹ ከቢድ ዕንወት ከም ዝወረደ ጸብጻባት ሓቢሮም ኣብቲ ከባቢ ዝወቅዕ ዘሎ ዝናብ ንዝመጽእ መዓልታት ክቕጽል ከም ዝኽእል ዝሓበሩ ክኢላታት ሜትሮሎጂ ኩሉ መድያዊ ክሳራ መሊሱ ክውስኽ ተኽእሉ ከም ዘላ ኣሚቶም ኣህጉር ኤስያ ብሳዕቤናት ክሊማዊ ነውፂ ሕልፊ ካልእ ከባቢታት ዓለምና ተጠቂዓ ከም ዘላ ኸኣ ጸብጻባት ይረድኡ ክቡራትን ክቡራንን ዜናታት ንምዛሙ ኣርስተ ዜና ክደግመልኩም እየ ፕሬዚደንት ኢሳያስ አፈወርቅን ፕሬዚደንት ሐሰን ሼክ ማሕሙድን ኣብ ክልታዊ ዝምድናን ሓበራዊ ገዳስነት ዘለዎ ጉዳያትን ዘልዮም ሚኒስትር ዑስማን ሳልሕ መልእኽቲ ፕሬዚደንት ኢሳያስ አፈወርቂ ናብ ሱልጣን ዑማን ኣብፂሖም ቢንያም ግርማይ ሎሚ ኣብ ዝተኻየደ 10ይ መድረኽ ቱር ዲ ፍራንስ ካልኣይ ተርታ ወፂኡ ኔቶ ንኣህጉራዊ ፀጥታን ርግኣትን ዘርግ ንጥፈታት የካይድ ከም ዘሎ ቻይና ወቂሳ ኣብ ወሽመጥ ጋዛ ዘላቒ ምቁራፅ ተኽሲ ከም ዘይቅበል ቀዳማይ ሚኒስትር ቤንያሚን ኔታንያሁ ሓቢሩ ሩስያ ብዘካየደቶ ደብዳብ ሰለስተ ካብቲ ናብ ዩክሬን ዝተላእከ ስርዓተ ራዳር ኣሜሪካ ከም ዘዕነወቶ ኣፍሊጣ ክቡራትን ክቡራንን ሰዓት ዝተዳለወ ዜናታት ኣብዚ ተዛዚሙሎም ዝተረፉ መደባትና ንሓድገኩም ብወገነይ ሩኽ ምሸት